ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ንጥፈታት ሕርሻ ንኡስ ዞባ ሓመልማሎ ኣተኪሩ ኣሎ። ጋዜጠኛ ብሊን መሓመድ ዑስማን ኢብራሂም ናብቲ ንኡስ ዞባ ተንቀሳቒሱ ዘካየዶ ቃለ መሕትት መሰረት ዝገበረ ናባኹም ከነብሎ ኢና። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መተካላ ወርበላ። ኣንታ በዓል በሸላ ወርበላ ኣዋርድ መተካላ ወርበላ። ንኡስ ዞባ ሓመልማሎ ሓንቲ ካብተን ትሽዓተ ንኡሳን ዞባታት ዞባ ዓንሰባ ኮይና፣ ኣብ ትሽዓተ ምምሕዳር ከባቢታት ዝመእከላ 40 ዓድታት ይርከባ። እታ ንኡስ ዞባ ብስድራ ቤት 6550፣ ብንጽል ድማ 35,681 ዝኣክል ህዝቢ ይነብራ። ዝበዝሕ ካብ ህዝባ ብሞጋስን ሕርሻን ዝናበር ኮይኑ፣ ብመጠነ ንኡስ ንግድን ካልእን ዝመሓደር ውሑድ ህዝቢ እውን ኣለዋ። ኣብቲ ንኡስ ዞባ ኣርባዕተ ራህያታትን ኣርባዕተ ሓውሲ ዲጋ ክህነጻ እንከለዋ፣ ኣብዚ እዋን እዚ ድማ ክልተ ሓውሲ ዲጋ ይህነጻ ኣለዋ። እቲ ዝበዝሕ ህዝቢ ብሕርሻን መጓሰን ዝናበር ካብ ኮነ፣ ስፍሓት ክሕረስ ዝኽእል መሬትን ኣጠቓቕማ ባህርያዊ ጸግኡን ከመይ ከም ዝመስል ኣብ ሚኒስትሪ ሕርሻ ንኡስ ዞባ ሓመልማሎ ሓላፊ ናይቲ ቤት ጽሕፈት ኣቶ ዓንደ ብርሃን ሰሎሙን ብኸምዚ ዝስዕብ ይገልጾ። ኣብ ነፍሲ ወከፍ ምምሕዳር ከባቢ ናይ ገዛእ ርእሰን ሕዛእቲ፣ ናይ ገዛእ ርእሰን መጋሃጫ ዝኸውን፣ ናይ ገዛእ ርእሰን ናይ ልምዓት ጀራዲን፣ ከምኡ እውን ብናይ ክረምቲ ወቕቲ ዝዝራእ ግራውቲ ኣለወን። ነዚ ግን በብሓደ ካብ ምዝርዛር ብሓፈሽኡ ክገልጾ ክፍትን እየ። ኣብዚ ንኡስ ዞባ ኣብዚ ናይ 2021 ብፍሉይ ክንጠቅስ፣ ሓፈሻዊ እንድሕር ርኢና ካብ 45 ሄክታር ክሳብ 100 ሄክታር ዝበጽሕ ናይ ኣሕምልቲ ግራቱ ግርሁት ኣለና። ኣሕምልቲ ማለት ክብል ከለኹ ሕጂ ከም በዓል ኮሚደረ፣ ጉዕ በርበረ፣ ድንሽ፣ ሽጉርቲ፣ ኣድሪ፣ ቁስጣ፣ ሰላጣ፣ ጅርጅር፣ ሙሉኽያ፣ ባምያ ዝፈርየሉ ዓይነት ቦታ ማለት እዩ። እዚ ሕጂ ምስ ወቕቱ ይፈላለ እዩ። ሓደ ዓይነት ስፍሓት ኣለዎ ኢልና ክንዛረብ ኣይንኽእልን ኢና። ግን ካብ 45 ሄክታር ክሳብ 110 ሄክታር ኣቢሉ ዝኸውን ኣብ ዓመት እንዳሓረስና ንኸይድ ማለት እዩ። ከምቲ ኣቐድም ኣቢልና ዝገለጽናዮ፣ ሓረስቶት ብያታዊ ኣገባብ ይሓርሱ፣ ናብ ልምዓት መስኖ ዝተሰጋገሩ፣ ገለ ድማ ኣብ ምስግጋር ዝርከቡ ካብ ኮኑ፣ ትጽቢት እቶት ናይዞም ሓረስቶት እንተትገልጸልና ኣቶ ዓንደ ብርሃን። ብፍላይ ካብ ድሕሪ ናጽነት ምስ ሙሉእ ደገፍ ናይ ሕርሻ ናውቲ ኣቑሑት፣ እዚ መኻዕበት እቶት ዝበሃል መዳበርያ፣ ከምኡ እውን መድሃኒታት ሓገዝ እንዳተገብረ ክሳብ 41,120 ኩንታል ኣቢሉ ካብ ዝተፈላለየ እዞም ኣሕምልቲ እዚኦም ካብዚ ንኡስ ዞባ እዚ ኣታዊ ይግበር። ብወገን ፍረታት ክንሪኦ እንተ ደኣ ፈቲና 312 ሄክታር ኣለና። እዚኦም ፍረታት እንብሎም ዘለና ኣራንሺ፣ መንደሪን፣ ለሚን፣ ፓፓዮ፣ ማንጉስ፣ ዘይቱን እዮም። መብዛሕትኦም ኣራንሺን ማንጉስን እዮም። ናይዚኦም ትጽቢታዊ እቶት ከኣ 35,470 ኣቢሉ ኣብ ዓመት ኩንታል እትዋት ይገብሩ። ናብ ከረን ፋና ዘለን ከምኡ ናብ ሙሉእ ሃገር ናብ ኣስመራ ማለት እዩ። ስለዚ እዚ ንልምዓት ኣትክልቲ ወይ ከዓ ንልምዓት ጀራዲን ዝምልከት ክኸውን ከሎ፣ ኣብ ልምዓት ዘራእቲ እንተ ደኣ መጺና ኸኣ ኣብዚ ንኡስ ዞባ እቲ ክሕረስ ዝኽእል ብናይ ክረምቲ ዘራእቲ ኣስታት 9,000 ሄክታር ኣቢሉ ይኸውን ኣለና። ስለዚ እዚ 9,000 ሄክታር ዓመት መጸ ሓረስቶትና እዚ ቦታ ደሓን እትዋት ስለ ዘለዎ ኩሉ ብዘይተረፍ 9,000 ሄክታር ይሕረስ እዩ። ስለዚ 9,000 ሄክታር እንታይ እንታይ እዩ ዝረአ እንተ ኢልና ኸኣ እቶም ቀንዲ ብልቱግ፣ ማሸላ፣ ፉል ክኾኑ ከለዉ ምስኡ ብውህረራ ኸኣ፣ ብውህረራ ማለት ኣብ መንጎ እቲ ማሸላን ብልቱግን ኣዳጉራ ዝኣመሰለ ጥረምረ፣ ይወስኹ እዮም። ብውሑድ ዓቐን ከዓ ኣዝዩ ውሑድ ዝኾነ ኣብቲ ደሓን ዝኾነ ፍርያምነት ዘለዎ ቦታ ስምስም ይዝራእ እዩ። ኣዝዩ ውሑድ እዩ፣ ግን ከም ይረአ ኢልና ጥራሕ ክንሓልፎ እምበር ክንድዚ ሄክታር ኢልና ንጠቕሶ ኣይንኽእልን ኢና። ስለዚ መብዛሕትኡ ኣገባብ ኣተሓራርሳ ናይ ሓረስታይና ካብ ቅድሚ ናጽነት በብዑር ብገመል እዩ ነይሩ። ድሕሪ ናጽነት ግን መንግስቲ ኣብ ጎኒ ሓረስታይ ደው ስለ ዝበለ ናይ ማሽነሪ ደገፍ እናተገብረ ብትራክተራት ኢና ንሓርስ። ልዕሊ ሰለስተ ርብዒ እዚ መሬት ብትራክተራት ንሓርሶ፣ ሓደ ርብዒ ጥራሕ ዝኸውን ከምቲ ናይ ቀደም ያታዊ ኣገባብ ዝጥቀሙ ኣለውና ማለት እዩ። ስለዚ መብዛሕትኡ ብትራክተራት እዩ ዝሕረስ። ዓመታዊ ዝዘንብ ዝናብን ዝርግሒኡን ወሳኒ እዩ። ኣብቲ ንኡስ ዞባ ዓመታዊ ብገምጋም ክንደይ ዝኣክል ዝናብ እዩ ዝዘንብ? እቲ ናይዚ ከባቢና ዝናብ ከዓ ካብ 350 ክሳብ 720 ሚሊ ሜትር ዝኾን ኣብ ዓመት ይዘንበና። ፈላለዩ መምስ ወቕቱ ዝተሓተ ግን 350 ክሳብ 720። ስለዚ ንኡስ ዞባ ሓመልማሎ ከምቲ ኩሉ ግዜ ኣቐዲሙ ዝጥቀስ ደሓን ዝኾነ እትዋት ካብ ዘለዎ ንኡሳን ዞባታት ናይ ዞባ ዓንሰባ እያ። ስለዚ ዓመት ሙሉእ ከስግረና ዝኽእል ብኣቨሬጅ እትዋት ንረኽበሉ ቦታ ፍርያም ቦታ ካብ ዞባ ዓንሰባ እዩ። ሚኒስትሪ ሕርሻ ሓረስቶት መነባብሮኦም ከመሓይሹ፣ መኣዛዊ መግቢ እናተመገቡ ሙሉእ ጥዕና ክውንኑ ምእንቲ ክኽእሉ ኣብ ውሁድ ስድራ ቤታዊ ሕርሻ ከም ዝኣትዉ እውን ይግበር እዩ። ንኡስ ዞባ ሓመልማሎ እውን ናይዚ ዕድል እዚ ተጠቀምቲ ክኾኑ ዕድል ዝረኸባ ዓድታት ይርከባ። ኣቶ ዓንደ ብርሃን ብዛዕባ እዚ እንታይ እዮም ለውጢ ምፅኦም፣ በቲ ዝተዓደልዎ መጀመርያ ድዮም ዘለዉ እንተኢልና ክሳብ ሕጂ እዞም ናይ ሩባ ዓንሰባ 18 ሰባት እዮም መጀመርያ መንግስቲ ኣበጊስዎም። ሕጂ ናብ 27 ሰባት በፂሑ ኣሎ እናተሰጋገረ። ናይ ሙሻ ድማ 25 ሰባት እዩ ኣበጊሱ፣ ሕጂ ድማ ናብ 43 ሰባት በፂሑ ኣሎ እናተሰጋገረ ማለት እዩ። ስለዚ እዚ ከዓ ካልእ ወገን ናይቲ ናይ ሕርሻዊ ጠቀስ እዩ። ካልእ ኣብ ናይ ደርሁት እንተ ደኣ መፂና ናይ ገለና ደርሁት ክሳብ 25,000 ኣቢለን ኣብዚ ንኡስ ዞባ ኣለዋ። ክብለጣ ይብል እዩ፣ ምክንያቱ ናይ ደርሆ ዕድመ ሓፂር እዩ። ካልኣይ እውን ሕማማት፣ ዝተፈላለዩ ዓይነት ሕማማት ይቃላዓ እየን ደርሆ ብቐሊሉ። ግን ብሓፈሹ ገምጋም ክወሃብ ከሎ ክሳብ ክንድዚ ዝኸውን ኣብዚ ሎሚ ዓመት ኣብዚ ዘለናዮ ዓመት ድማ ክሳብ 2,100 ኣቢሉ ዝኸውን ጨዋዊት መንግስቲ ንሓረስቶት ዓዲሉ ኣብ ነፍሲ ወከፍ ገዛ ናብ ደረጃ ናይ ምፍራይ በፂሐን ዘለዋ ጨዋዊት ማለት እዩ። ኣስታት 3 ወርሒ 4 ወርሒ ዝገበራ። ግራት ተሓሪሱ ክፈሪ ብዙሕ ጻዕሪ ከም ዘድሊ ዘዛርብ የብሉን። ብብርቱዕ ጻዕሪ ዝተሓፍሰ ምህርቲ ብባልዓት ከይበላሾ ብጽፉፍ ናብ ረብሓ ከም ዝውዕል ምግባር ድማ ኣገዳሲ ነገር እዩ። ኣብዚ ዝግበር እንተሎ ኣብ መጻኢ ድማ ካብዚ ንላዕሊ ምዕቃብ ማይን ሓመድን እንተገይሩ ፍርያምነት ንምዕባይ ብርቱዕ ዝኾነ ጻዕሪ ይካየደሉ ኣሎ። ግራት ተሓሪሱ ክፈሪ ብዙሕ ጻዕሪ ከም ዘድሊ ዘዛርብ የብሉን። ብብርቱዕ ጻዕሪ ዝተሓፍሰ ምህርቲ ብባልዓት ከይበላሾ ብጽፉፍ ናብ ረብሓ ከም ዝውዕል ምግባር ድማ ኣገዳሲ ነገር እዩ። ኣብዚ ዝግበር እንተሎ ቴንዳ ከምኡውን ቆፎ መሳሊ ናይ ፕላስቲክ፣ መሸማዕ ፕላስቲክ ኣብ ውሽጡ ዘለዎ እንዳዓደለ እኽልና ንዓመት ሙሉእ ብዘይ ካልኣዊ ባልዓት እናተኸላኸለ ንዓመት ሙሉእ ከም ዘሰጋግረና ይገብር ኣሎ ማለት እዩ። ከምዚ ኖርማል ኣብ ዕዳጋ ዘሎ ቴንዳ ዘይኮነ ካብ ኬንያ መንግስቲ ኢንቨስት እንዳገበረ ካብ ኬንያ እንዳገዝአ ቴንዳታት ኣምፂኡ ከምኡውን ፊስቶ ፕላስቲክ ብታሕቲ ልክዕ ከም ናይ ባህላዊ ቆፎ ኣሰራርሓ ብታሕቲ መስተንፈሲ ዘለዎ ብኡ እኽሊ መውፅኢ ዘለዎ ከምኡውን ሳልሳይ መሸማዕ ኣብ ክንዲ ኖርማል መሸማዕ ዝኸውን ኣብ ውሽጡ ፕላስቲክ ዘለዎ ንዕኡ ከዓ ብኣገባብ ክኣስርዎን ብግቡእ ዝነቐፀ እኽሊ ኣብ ዳንድኡ ዝነቐፀ ካልእ ሓሳኹን በላዕትን ዘይተንከፍዎ ዓይነት እኽሊ ናብቲ ዝተባህለ ቦታ ወይ ከዓ ናብቲ መዕቀቢ የእትዮም ንዓመት ከሰጋግሮም መታን ክኽእል። ብፍላይ ኣብዞም ጥረምረ ንቁሩብ ግዜ ሓረስታይ ምናልባት ናይ ወርሒ ናይ 2 ወርሒ ጥራሕ ከቕምጦም ዝኽእል ነይሩ። ካብኡ ንኔው ግን እዞም ቁንቁን ንብሎም ኣለዉ፣ ነቐዝ ገለ ወዘተ እዞም ናይ ሓሰኻ ናይ እኽሊ ኣለዉ፣ ንሳቶም እናበልዑ ካብ ጥቕሚ ወፃኢ እዮም ዝገብርዎ ነይሮም ኣብ ዝሓለፈ ግዜ። ሕጂ ግን በዚ ዝተዋሃበ ትምህርቲ ኣብ ፕላስቲክ ብግቡእ ብምዕሻግ ንዓመት ሙሉእ ካብኡ እናወሰዱ ነቲ ኣብ ውሽጡ ዝርከብ ኣየር ካብቲ ማእከልቲ መሸማዕ ወይ ጎማ እንዳውፅኡ ብግቡእ እናዓሸጉ እናቐመጡ ንዓመት ሙሉእ ክጥቀሙሉ ክኢሎም ኣለዉ። ንዘይበፅሖም ሰባት ድማ ናብ ምብፃሕ ዝሓለፈ ክልተ ሰሙን ንምብፃሕ ላዕሊ ታሕቲ ክንብል ቀኒና። ነፍሲ ወከፍ ሓረስታይ እኳ እንተዘይበልና ግን ብሓፈሽኡ ኣብ ነፍሲ ወከፍ ምምሕዳር ከባቢ መምሃርን ኣብነትን ክኸውን ዝኽእል መሳርሒታት ድሮ ኣብፂሕና ኣለና። እቲ ሓረስታይ እውን ሻማ ሻማ እዩ ዝብለሉ፣ ምክንያቱ ጥቕሙ ተረዲእዎ እኽሉ ክዕቅብ ይጓየ ዘሎ ንምባል እየ። ዘራእቲ ይኹኑ ኣሕምልትን ፍረታትን ካብ ባልዓት ምክልኻል ምህርቲ ብዘይጸገም ክኽዕብት ካብ ዝሕግዙ ኣገባባት ሓደ እዩ። ኬሚካል ነጺግካ ምክልኻል ዝከኣል እኳ እንተኾነ፣ ኬሚካል ርእሱ ዝኸኣለ ሃስያ ስለ ዘለዎ፣ ናይ መወዳእታ ምርጫ እምበር ኣብ ቅድሚት ሰሪዕካ ዝረአ ኣይኮነን። ሓረስቶት እዚ ንኡስ ዞባ ንባልዓት ብኸመይ እዮም ዝከላኸሉ? ከምቲ መጀመርያ ፍረ ኒም፣ ቆጽሊ ኒም፣ ከምኡውን ካልእ ከም ንበዓል ጉዕ በርበረ፣ ዕረ፣ ጊንድዐ ዝኣመሰሉ ኩሎም እዚኦም መድሃኒታት ናይ ኣትክልቲ ክጠቕሙ፣ ካልእ እውን መድሃኒታት ክስርሑ ስለ ዝኽእሉ፣ ግን ነዚኣቶም ብባህርያዊ ጉዳያት ጌና ካልእ ኬሚካል ከይተሓወሶ፣ ካልእ ንጥረ ነገር ከይተሓወሶ፣ እዚኦም ሓረስታይ ጀፊዑ ብቐሊሉ ካብ ኣደዳ ወጻኢታት ናይ መድሃኒት ዝኸውን ብቐሊሉ ነዚኦም እንዳተጠቀመ ኣብ ግራቱ ድሮ ኣብ ንኡስ ዞባና ኣብ ናይ ሽጉርቲ ከምኡ እውን ኣብ ገለ ገለ ናይ ሓሳኹ ናይ ኮሚደረ ሙሉእ ሙሉእ ገለ ሓረስቶት ዝጥቀሙሎም ኣለዉና እዮም ማለት እዩ። ስለዚ ነዚ ንምትእትታው ሚኒስትሪ ሕርሻ ሕጂ ይጽዕር ኣሎ። ምኽንያቱ ካብ ጥቕሙ ጉድኣቱ እንዳዓበየ ስለ ዝመጸ ነዚ ብዕቱብ ይከታተሎ ኣሎ። ስለዚ ኦርጋኒክ ኢና ንብሎ ብእንግሊዘኛ ወይ ድማ ባህርያዊ መከላኸሊ ብምጥቃም ኣብ ምክልኻል እዩ ዝርከብ ሕጂ ሓረስታይና ማለት እዩ። ነዚ ዝበልካዮ ህዝቢ ብዕቱብ ይከታተሎ ዝበልካዮ ኣለኻ ቅኑዕ እዩ። ምኽንያቱ ዝኾነ ኬሚካል ዝፈሰሶ ምህርቲ ብፍላይ ከዓ ናብ ዕዳጋ ክወርድ ምስ ቀረበ እትገብረሉ መድሃኒት ኣዝዩ ጎዳኢ እዩ። ስለዚ ህዝቢ ይከታተሎ፣ ይርእዮ፣ ኣብ ዕዳጋ የስተውዕለሉ ኣሎ። እዚ ከዓ ሚኒስትሪ ሕርሻ ሓደ ናይ ቁፅፅር ኣካል ወይ ክፍሊ ኣቑሙ ብዕቱብ ዝከታተሎ ዘሎ እዩ። ሓረስቶት ከምኡ ንኸይንጥቀም፣ ምናልባት ነጋዶ እውን ከምኡ ተጠቂሞም ንህዝቢ ከየታልሉ ብዕቱብ ኣብ ዕዳጋታትን ኣብ ግራተውትን እናኸደ ኮለላ እናገበረ ዝከታተል ኣካል ናይ ሕርሻ ኣለና። እዚ ቁፅፅርን ስርዓትን ዝበሃል ሬጉላቶሪ ንብሎም ዲፓርትመንት ቆይሙ ካብ ዝሓለፈ 4 ዓመታት ኣቢሉ ኸውን ብዕቱብ ነዚ እናተኸታተለ፣ ስለዚ ውሕስነት ጥዕና ሰብ ኣብ ምክትታል ይርከብ ኣሎ ማለት እዩ። ሃገርና ኣብ ድርቅን ሓውሲ ድርቅን ስለ እትርከብ ምህርቲ ክስስን ብመግቢ ርእስና ክንክእል እንተኾይንና መንግስትን ህዝብን ኣብ ቅድሚት ሰሪዖም ዝሰርሕዎ ስራሕ ኣሎ። ብወገን እዚ ንኡስ ዞባ ኸ ቀዳምነት ሂብኩም ትሰርሕሉ እንታይ እዩ? ኣቶ ዓንደ ብርሃን። ምዕቃብ ማይን ሓመድን ሓደ ካብቲ መሰረታዊ ናይ ሕርሻ ንጥፈታት እዩ። ምኽንያቱ ሓመድን ማይን እንድሕር ደይ ዓቂብካ ካብኡ ክትረኽቦ እትኽእል እትዋት ትሑት ምዃኑ ፍሉጥ እዩ። ዝኾነ ሰብ ክግምቶ ዝኽእል እዩ። ስለዚ ነዚ ህዝቢ ይኹን መንግስቲ ብምርዳእ ህዝቢ ከምቲ ዝበልካዮ ኣብ ሰሙን ወፈራታት ማእቶት እናገበረ ኣብ ሰሙን ክልተ ግዜ ካብኡ ንላዕሊ እውን ሰሙን ሙሉእ ዝወፍሩ ምሕዳራት ከባቢታት እውን ኣለዉ። እንዳወፈሩ ግርሆም ቅድሚ ክረምቲ ምምፅኡ ምዕቃብ ማይ ወይ ከዓ ዛላታት ከትርታትን እናገበሩ ማይ ዝዕቅብሉ ኣገባብ ይካየድ ኣሎ። ነዚ መንግስቲ ብንህዝቢ ጥራሕ ዝገደፎ ጉዳይ ኣይኮነን። ኣብ ንኡስ ዞባና እኹል ዝኾነ መሳርሒታት ኣብ ምሕዳር ከባቢታት ዘርጊሑ ይርከብ። ምኽንያቱ ብምኽንያት ኣፍራዛ የለን፣ ባዴላ የለን፣ ካልእን ዝኾነ ናይ ምዕቃብ ማይን ሓመድን ከይጉተት እሞ ንሱ እንተተጎቲቱ ድማ እታውነት ናይዚ ከባቢ ከይውሕድ ብምባል ኣብዚ ንኡስ ዞባ ኣስታት 1300 ዝኸውን ኣፍራዛ፣ 1350 ኣቢሉ ዝኸውን ከዓ ባዴላ ኣብ ዘን ምሕዳራት ከባቢ ተወዚዑ ሕጂ ድሮ ኣብቲ ናቶም ስራሓት ኣብ ርእሲ እቲ ናቶም ንብረት ማለት እዩ። እዚ ከም ደገፍ ኣብ ርእሲ ዘለዎም ንብረት ናታቶም ተወሳኺ ከም መሳርሒ ተዋሂብዎም ኣብ ስሩዕ ንጥፈታት ናይ ማእቶት ይርከቡ ኣለዉ። እዚ ድማ እንታይ ለውጢ ኣምፂኡ እንተ ደኣ ኢልና ባዕሉ ሓረስታይ ዝግምግማ ማያ ዘይተዓቀበት ግራትን ማያ ዝተዓቀበት ግራትን ኣብ መስከረም ኣብ ወርሒ ጥቅምቲ ኮፍ ኢሉ ባዕሉ ስለ ዝመዘኖ ባዕሉ ስለ ዝረኣዮ፣ ስለዚ ማያ ዝተኣከበት ወይ ከዓ ማያ ዝተዓቀበት ግራት ናይ ኣስታት 5 6 ኩንታል ዕፅፊ ናይታ ሓንቲ ከም ተምፅእ ባዕሉ ሓረስታይ ገሚትዎ ስለ ዝኾነ ዓቢ ውፅኢት እንዳምፅእ ዝኸይድ ዘሎ እዩ። ሓረስታይ ነዚ ድሮ ቀደም ፈሊጥዎ ተማሂርዎ ባዕሉ እውን ገለገለ ሓረስቶትና ኣብነታውያን ሓረስቶት ንብሎም ኣለዉ። ሓጋይ ካብታ እኽሊ ቃንጫ ዕፅድ ኣቢሎም ኣብ ገረቡ ወይ ንገዝኡ ምስ እተውዎ ካብኣ ኣሰር ኣሰራ እምኒ እንዳገምጠሉ እምኒ እንዳሸርዑ ዝነብሩ ሓረስቶትና እውን ኣዝዮም ኣብዚ ንዞባ ብዙሓት ኣለዉ። ብፍሉይ ንጥፈታት ዝልለዩ ማለት እዩ። ስለዚ ሓረስታይ ነዚ ተረዲእዎ እዩ። መንግስቲ እውን ኣብ ጎኒ ጎኒ ነዚ ጎስጓሳት እንዳሓየለ ንብረት እንዳሃበ ዓቢ ውፅኢት ንምምፃእ ካብዚ ዘለዎ ሕጂ በፂሕዎ ዘሎ ንላዕሊ ውፅኢት ንምምፃእ ኣብ ፃዕሪ እዩ ዝርከብ ዘሎ። ምቅይያር ዝራእቲ ትሕዝቶ ማዕድን ይሀብትም፣ ምህርቲ ኣብ ምስሳን እውን ግደ ኣለዎ እሞ ንመጠቓለሊ ክኾነና ኣብዚ ዘድሃበ ትብሎ እንተሎ ምስ በልናዮ። ዳርጋ ብቐጻሊ ክዝረኣ ዝኾና ኣትክልቲ ወይ ድማ ዝራእቲ ፉል፣ ብልቱግ፣ ማሸላ እየን። እዚአን ተን ቀንዲ ዝራእቲ ናይዚ ከባቢ እየን፣ ዘራእቲ ናይዚ ከባቢ እየን። ስለዚ ሓረስታይ ከመይ ገይሩ ነዚአን ዘራእቲ እዚአን ዑደት ክገብረለን ኣለዎ፣ ዑደት ዘራእቲ ከካይድ ኣለዎ። ድሮ ተረዲእዎ እዩ ሓረስታይና። ሎም ዓመት ማሸላ ገይርዋ ዝነበረ ንዓመታ ፉል ከይገበረ ብልቱግ ወይ ማሸላ ኣይደግማን እዩ። ምኽንያቱ ምምጻይ ማዕድን ናይ ማሸላን ናይ ብልቱግን ተመሳሳሊ እዩ። ናይ ፉል ወይ ድማ ካልኦት ጥረምረ ግን ኣንጻር እዩ፣ ብዝያዳ ይህብትም እዩ እምበር ይመጽእ ኣይኮነን። ስለዚ ንሳቶም ነዚ ናይ ትሕዝቶ ናይ ናይትሮጅን ናይቲ መሬት፣ እዞም ጥረምረ ከም ንበዓል ፉል ዝኣመሰሉ ትሕዝቶ ናይ ናይትሮጅን ናይቲ መሬት ስለ ዝህብትሙ፣ ሓረስታይ ነዚ ተረዲእዎ ሎም ዓመት ፉል ዝገብራ ንዓመታ ማሸላ ገብራ፣ ማሸላ ዝነበረት ፉል እንዳቀየረ ብልቱግ እንዳቀያየረ ነዘን ሰለስተ ንዘለዎ ዘራእቲ እንዳቀያየረ እዩ ዝነብር ዘሎ። ተረዲእዎ ኣብቲ ምህርተን እውን ብዕቱብ ተኸታቲልዎ፣ ልክዕ ከምቲ ካልእ ክኢላ ሕርሻ ዝብሎ ዝመራመሮ፣ ሓረስቶትና እውን ብሓቂ ተመራመርቲ እዮም፣ ይፈልጥዎ እዮም። ዓሚ ብልቱግ ዝነበረት ሎሚ ዓመት ማሸላ ወይ ብልቱግ ከምዘይ እኹል ዝኾነ እትዋት ከምዘይትቦም ስለ ዝርድኡ፣ ዓሚ ብልቱግ ዝነበረት ወይ ማሸላ ዝነበረት ፉል እናቀየሩ እዮም ዝኸዱ ዘለዉ። ኣንታ በዓል መሸላ ወርበላ፣ ኣዋርድ መጸካላ ወርበላ። ኣንታ በዓል መሸላ ወርበላ፣ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልትና፣ ኣብ ንጥፈታት ሕርሻ ንኡስ ዞባ ሓምለማሎ ኣተኲርና ንሎሚ ዝበልናዮ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ትሕዝቶ ክሳብ ንራኸብ፣ ገብረ ኣምላኽ ኣረጋኤ፣ ሰላም።